ኣብ ብሪጣንያ ሓድሽ ቀዳማይ ሚኒስተር ሰር ኬር ስታመር ኣብታ ናይ መጀመርታ መዓልቲ ስልጣኑ እቲ ናብ ሩዋንዳ ናይ ምስጓግ ውጥን ሞይቱ ዝተቐብረ እዩ ክብል ድሕሪ ምርግጋጹ፣ ሩዋንዳ እቲ ኣብ ዝሓለፈ ዓመታት ስደተኛታት ንኽትቅበል ተባሂሉ ዝተዋህባ ድምር ክሳብ ልዕሊ 300 ሚልዮን ፓውንድ ዝበጽሕ ገንዘብ ክትመልሶ መደብ ከም ዘይብላ የእንፊታ። ኣብ ናይ ብሪጣንያ ምርጫ ዝተሳዕረ ሰልፊ ዓቀባውያን ኣብ ስልጣን ኣብ ዝነበረሉ እዋን ካብ 2022 ጀሚሩ ስደተኛታት ናብ ሩዋንዳ ክሰድድ እየ እንዳበለ ንሩዋንዳ ከባቢ ልዕሊ 300 ሚልዮን ፓውንድ ገንዘብ ክህባ እንከሎ፣ ኣብዚ ዝሓለፈ ዝተሳዕረሉ ምርጫ ድማ እንተዝዕወት ነይሩ ስደተኛታት ናብ ሩዋንዳ ክሰድድ እዩ መደብ ነይርዎ። ወሃቢ ቃል ሩዋንዳ ግን ድሕሪ እዚ ናይ ብሪጣንያ ምርጫ ንማዕከናት ዜና ሂብዎ ኣብ ዘሎ መግለጺ፣ ኣብቲ ምስ ብሪጣንያ ዝተገብረ ስምምዕ ብዛዕባ ምምላስ ናይቲ ገንዘብ ዘጠቓልል ዝኾነ ዓንቀጽ ኣይነበረን ብምባል፣ ሕጂ ብሪጣንያ ነቲ ናይ ስደተኛታት መደብ ዋላ እንተኣወንዘፈቶ እቲ ገንዘብ ክመልሱ መደብ ከም ዘይብሎም እዩ ኣተንቢሁ። እቲ ወሃቢ ቃል ኣብ መግለጺኡ፣ ኣብቲ ስምምዕ ዝኾነ ናይ ገንዘብ ምምላስ ዓንቀጽ ኣይነበረን። ስምምዕ ተፈጺሙ፣ ክልቲኦም ወገናት ፈሪሞሞ፣ ኣህጉራዊ ስምምዕ ድማ ኮይኑ። ኣብ ተግባር ከነውዕሎ ድማ ጀሚርና። ክወጽእ እንድሕር ኢልካ ግን ሰናይ ዕድል ብምባል፣ እቲ ልዕሊ 300 ሚልዮን ዝበጽሕ ዝተዋህብዎ ገንዘብ ክመልስዎ ኣብ ስምምዕ የለን ብምባል እዩ ክመልስዎ ከም ዘይኮኑ ኣተንቢሁ ዘሎ። ኣብ ምርጫ ዓባይ ብሪጣንያ ናብ ስልጣን ብሪጣንያ ዝመጸ ሰር ኬር ስታመር፣ ነቲ ብዘይሕጋዊ መንገዲ ናብ ዓባይ ብሪጣንያ ዝኣተዉ ስደተኛታት ናብ ሩዋንዳ ናይ ምስጓግ ውጥን ውዲት ዓቀባዊ መንግስቲ ብምባል ከብቅዕ ምዃኑ እዩ ገሊጹ። ኣብ ትሕቲ እዚ ውጥን ብዘይሕጋዊ መንገዲ ናብ ዓዲ እንግሊዝ ዝኣተዉ ብዙሓት ኢትዮጵያውያንን ኤርትራውያንን ናብ ሩዋንዳ ናይ ምስጓግ ተኽእሎ ኣንጸላልይዎም ዝነበረ ኮይኑ፣ እዚ ድማ ኣሻቓሊ ፖሊሲ ኮይኑ እዩ ጸኒሑ። እቲ ናብ ስልጣን መጺኡ ዘሎ ሰልፊ ዕዮ፣ ነቲ ዛጊት ኣስታት 310 ሚልዮን ፓውንድ ወጻኢታት ዝሓተተ ውጥን ንምስራዝ ኣብ ማኒፌስቶኡ ኣካቲቱ ጎስጓስ ገይሩሉ እዩ። ዘይሕጋዊ ስደት ንምምካት ድማ ብዝያዳ ካልእ ውጽኢታዊ ኣገባብ ክትክኦ ምዃኑ ቃል ኣትዩ ኣሎ። ኣብ ሃገረ ኡጋንዳ ርእሰ ከተማ እታ ሃገር ካምፓላ ብብዝሒ ኤርትራውያን ኣብ ዝቕመጥዎ ካባላጋላ ተባሂሉ ኣብ ዝፍለጥ ከባቢ ሰለስተ ኤርትራውያን ኣብ ባእሲ ድሕሪ ምእታዎም ሓደ ኣብ 30ታት ዕድመ ዝርከብ መንእሰይ ኤርትራዊ ስደተኛ ከም ዝተቐትለ ፖሊስ ኡጋንዳ ኣፍሊጡ። ፖሊስ ኡጋንዳ ኣውጺእዎ ኣብ ዘሎ ዕላዊ መግለጺ፣ እቶም ብቕትለት ናይቲ ኤርትራዊ ስደተኛ ዝተጠርጠሩ ክልተ ኤርትራውያን ስደተኛታት ኣብ ትሕቲ ቀይዲ የእትይዎም ምህላውን መርመራ ይቕጽል ምህላውን እዩ ኣፍሊጡ። ፖሊስ እዞም ሙሉእ ሽሞምን ዝነብሩሉ ቦታን ጠቒስዎም ዘሎ ክልተ ኤርትራውያን ስደተኛታት ምስቲ ተቐቲሉ ዘሎ ኤርትራዊ ስደተኛ ናብ ሶኒ ኣብ ዘውግሕ ለይቲ ኣብ እንዳ ባር መስተ እንዳሰተዩ ከም ዝተጎራፈጡን እቲ ህይወቱ ዝሰኣነ ኤርትራዊ ስደተኛ ከኣ በዞም ተጠርጢሮም ኣብ ትሕቲ ቀይዲ ኣትዮም ዘለዉ ክልተ ኤርትራውያን ስደተኛታት ኣብ ርእሱ ብናይ ቢራ ጥርሙዝ ተሃሪሙ ህይወቱ ከም ዝሰኣነ እዩ ተገሊጹ ዘሎ። ብመሰረት ፖሊስ ኣብ ቀዳማይ መርምርኡ ዘርጊሕዎ ዘሎ ሓበሬታ ድማ፣ እቲ ህይወቱ ስኢኑ ዘሎ ኤርትራዊ ስደተኛ ኣብቲ ባእሲ ኣብ ርእሱ ብናይ ቢራ ጥርሙዝ ምስ ተሃርመ፣ ሃለዋቱ ኣጥፊኡ ኣብ ሕማቕ ኩነታት ከም ዝነበረን፣ ሰዓት 7:30 ናይ ንግሆ ድማ ኣብ ንሳምባያ ዝበሃል ሆስፒታል ሕክምናዊ ሓገዝ እናተገብረሉ እንከሎ ከም ዝዓረፈን፣ ናይ ካባላጋላ ፖሊስ ድማ ሰዓት 8:55 ናይ ንግሆ ብዛዕባ እቲ ፍጻመ ሓበሬታ መጺዎ፣ ካብ ናይ ዓይኒ መሰኻኽርን ኣብቲ ቦታ ዝነበሩን ብዝኣከቦ ሓበሬታ ድማ ንኽልተ ጥርጡራት ኣብ ትሕቲ ቀይዲ ብምእታው ሽሞም ክዝርግሑ እንከሎ መርመራ ይቕጽል ምህላዉ እውን ኣፍሊጡ ኣሎ። ብተወሳኺ ሙሉእ ሽም ናይቲ ህይወቱ ስኢኑ ዘሎ ኤርትራዊ ስደተኛ ፖሊስ ኣውጺኡ ዘሎ ኮይኑ፣ ንተወሳኺ መርመራ ድማ ሬስኡ ናብቲ ኣብ ሞሎጎ ሲቲ ዝርከብ መመርመሪ ማእከል ተሰዲዱ ምህላዉ ተሓቢሩ። ፖሊስ ክሳብ ሕጂ ብዛዕባ እቲ ፍጻመ ድሕሪ ናይ መስተ ባእሲ ዘጋጠመ ኢሉ ዘርዚርዎ ዘሎ ኮይኑ፣ ተወሳኺ ሓበሬታ ንምርካብን ጠንቂ ናይቲ ባእስን እቲ ፍጻመ ከመይ ከም ዝነበረ ንምፍላጥን ግን ተወሳኺ መርመራታት የካይድ ምህላዉ እውን ዕላዊ ገይሩ ኣሎ። እቶም ብቕትለት ናይዚ ኤርትራዊ ስደተኛ ተጠርጢሮም ኣብ ትሕቲ ቀይዲ ዝኣተዉ፣ ኣብ ካባላጋላ ኣብ ዝተባህለ ከባቢ ኣብ ዝርከብ መደበር ፖሊስ ተቐይዶም ምህላዎም ዝፍለጥ ኮይኑ፣ መርመራ እውን ይካየደሎም ኣሎ። ኣብ ካምፓላ፣ ብፍላይ ድማ ኣብዚ ካባላጋላ ተባሂሉ ዝፍለጥ ከባቢ፣ ብዝሒ ዘለዎም ኤርትራውያን ዝነብሩ ኮይኖም፣ ቅድሚ ሕጂ ግን ኣብ ናይ ኤርትራውያን ማሕበረሰብ ከምዚ ዓይነት ፍጻመ ዳርጋ ተራእዩ ኣይፈልጥን እዩ። ኣብ ምብራቕ ሱዳን ኣብቲ ኤርትራውያንን ኢትዮጵያውያንን ተዓቒቦምሉ ዘለዉ መዓስከራት ስደተኛታት ኲናት እንዳቐረበ ይመጽእ ብምህላዉ፣ ማሕበረሰብ ዓለም ንኤርትራውያንን ኢትዮጵያውያንን ስደተኛታት ናይ ሱዳን ኣቓልቦ ክገብረሎምን ብቕልጡፍ ካብቲ ከባቢ ዝወጽሉ መንገዲ ከናድን ተጣባቒ ሰብኣዊ መሰላት ዝኾነ ትካል ሂዩማን ራይት ዎች ጻውዒት ኣቕሪቡ። እቲ ትካል ዘርጊሕዎ ኣብ ዘሎ ጸብጻብ፣ ኣብዚ እዋን ኣብ ምብራቕ ሱዳን፣ ብፍላይ ድማ ገዳርፍ ኣብ ዝበሃል ዞባ፣ ብብዝሒ ኤርትራውያንን ኢትዮጵያውያንን ስደተኛታት ከም ዘለዉ ክገልጽ እንከሎ፣ እቶም ኤርትራውያን ስደተኛታት ግን ብሰንኪ እቲ ዝቐርብ ዘሎ ውግእ ናብ ከሰላ ገጾም ይኸዱ ከም ዘለውን ከባቢ 40,000 ዝበጽሑ ኢትዮጵያውያን ስደተኛታት ግን ኣብቲ ከባቢ ከም ዘለውን እቲ ኲናት ከኣ ኣመና እንዳቐረቦም ይመጽእ ብምህላው ኣስጋኢ ኮይኑ ምህላው ኣፍሊጡ። ኣብ መንጎ ሓይልታት ቅልጡፍ ደገፍን ሰራዊት ሱዳንን ዝካየድ ዘሎ ኲናት ኣብታ ጥቓ ገዳርፍ ዘላ ስናር እትበሃል ዞባ ተላቢዑ ብምህላው ናብ ገዳርፍ ከይሰግርን ናብቲ እዞም ስደተኛታት ዘለዎ መዓስከራት ከይኣቱን ተሻቒሉ ምህላው ዝገለጸ እዚ ትካል፣ ማሕበረሰብ ዓለም ነዞም ስደተኛታት ኣቓልቦ ክገብረሎምን ካብቲ ቦታ ናብ ውሑስ ቦታ ዝወጽእሉ መንገዲ ድማ ክናደን ጻውዒት ኣቕሪቡ። ኣብ ምብራቕ ሱዳን ዝርከቡ ኤርትራውያን ከምኡ ድማ ካብ ኢትዮጵያ ብፍላይ ድማ ካብ ትግራይ ዝመጹ ስደተኛታት ኲናት ሱዳን ካብ ዝጅምር ኣትሒዙ እቶም ሰብኣዊ ሓገዛት ዝህብዎም ዝነበሩ ትካላት ንነብሶም ሰጊኦም ገዲፎሞም ካብ ዝኸዱ ኣትሒዞም ኣብ ሕማቕ ሰብኣዊ ኩነታት ከም ዘለዉ ክጠርዑ ዝጸንሑ ኮይኖም፣ ሓይልታት ቅልጡፍ ደገፍ ድማ ናብቲ ከባቢታት ይቐርብ ዘሎ ብምዃኑ ከቢድ ስግኣት እዩ ሓዲርዎም ዘሎ። ብፍላይ ድማ ሓይልታት ቅልጡፍ ደገፍ ኣብ ዝሓለፈ ቀረባ እዋን ህወሓት ንሰራዊት ሱዳን ይሕግዞ ኣሎ ዝብል ብህወሓት ዝተነጽገ ክሲ ኣቕሪቡ ብምንባሩ፣ ናብቲ መዓስከር ስደተኛታት ኣብ ዝመጽኣሉ እዋን ኣብ ልዕሊቶም ኣብቲ መዓስከር ስደተኛታት ዘለዉ ተጋሩ በደላት ከየውርድ፣ በቶም ካብ ምዕራብ ትግራይ ተሰዲዶም ኣብ ሱዳን ንዝሓለፉ 2 ዓመታት ዝተቐመጡ ተጋሩ ስግኣት ሓዲሩ ምህላው ይግለጽ ኣሎ። ካልኣይ ዙርያ ገምጋም ኣተገባብራ ስምምዕ ፕሪቶርያ ን2 ዓመት ዝቐጸለ ደማዊ ኲናት ትግራይ ኣብ ኣዲስ ኣበባ ይካየድ ምህላው ሕብረት ኣፍሪቃ ኣፍሊጡ። እቲ ብሓልዮት ሕብረት ኣፍሪቃ ዝካየድ ዘሎ ገምጋም ኣብ መንጎ ህወሓትን ፈደራል መንግስትን ዝተኸተመ ስምምዕ ሰላም ፕሪቶርያ ዓወታቱ ንምግምጋምን ዘሎ ጸገማት ንምፍታሕን ብዘላቒ ኣገባብ ድማ ኣፈጻጽምኡ ብዕዉት መንገዲ ንምርግጋጽን ስትራቴጂታት ንምሕንጻጽ ዝተዳለወ ከም ዝኾነ እቲ ሕብረት ኣብ መግለጺኡ ሓቢሩ። ኣብዚ ሕጂ ብሓልዮት ሕብረት ኣፍሪቃ ዝካየድ ዘሎ ገምጋም ፈረምቲ ናይቲ ስምምዕ ዝኾኑ ህወሓትን መንግስቲ ፈደራልን በብወከልቶም ዝሳተፉ ዘለዉ ኮይኖም፣ ከምኡ እውን ካብ ውድብ ሕቡራት ሃገራት፣ ኢጋድ፣ ሕቡራት መንግስታት ኣሜሪካን ሕብረት ኤውሮጳን ልኡኻት ይሳተፉ ምህላዎም ተገሊጹ እዩ። ከም ዝዝከር ኣብ ዝሓለፈ ቀረባ መዓልታት ፍሉይ ልኡኽ ሕቡራት መንግስታት ኣሜሪካ ኣብ ቀርኒ ኣፍሪቃ ማይክ ሃመር ናብ ኣዲስ ኣበባ ዝኣተዉ ኮይኑ፣ ፍልይቲ ልእኽቲ ሕብረት ኤውሮጳ ናብ ቀርኒ ኣፍሪቃ ኣኒታ ወይበር እውን ኣብዚ እዋን ኣብ ኣዲስ ኣበባ እያ ትርከብ። እቲ ብሰሉስ ጀሚሩ ዘሎ ገምጋም ስምምዕ ፕሪቶርያ ኣብ መንጎ መንግስቲ ፈደራልን ህወሓትን ዘሎ ፖለቲካዊ ዘተን ነቲ ስምምዕ ሙሉእ ብሙሉእ ንምትግባር ዘሎ ሓበራዊ ምርድዳእን ንምግምጋም ምዃኑ መግለጺ ሕብረት ኣፍሪቃ ይሕብር። ኣብዚ ሕጂ ዝካየድ ዘሎ ገምጋም ብተወሳኺ ካብ ደቡብን ምዕራብን ትግራይን ዝተመዛበሉ ዜጋታት ናብ መረበቶም ዝምለሱሉ፣ ከምኡ እውን ኣብ ምፍታሕ ኣጽዋር፣ ዳግመ ምውህሃድ ዕጡቓት ነበርን ዝኣመሰሉ ኣርእስታት ክለዓሉ ምዃኖም ተሓቢሩ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።